ነቲ ብየማነ ጸጋም ብማይ ክራማት ጠሊሉ ዝጸንሓና ቦታ ንጎኒ ገዲፍና ናብታ ከተማ በጺሕና። ኣንፈትና ካብ ከተማ ድባርባ ናብታ ተወሊዱ ዝዓበየላ ዓዲ ሎጎ እትበሃል ዓዲ ኢና ተኣሊና። መንእሰይ ዳዊት ነባር ናይዚ ዓዲ ኮይኑ፣ ነቲ ኣብ መሬት ዓዱ ዝርከብ ሓመድ ናብ ረብሕኡን ረብሓ ህዝቡን ከውዕሎ እዩ መሪጹ። ሕራይ፣ እዚ ቦታ እዚ ማዕዶ መረብ ይበሃል። መሬት ዓዲ ሎጎ ንኡስ ዞባ ድባርባ እዩ። እዚ ኸኣ ንሕብሪ ዝኸውን ሓመድ ክኸውን ኢለ ፈቲነዮ። ብደይ ምሕላል ከኣ ንዓመትን 6 ወርሕን ዝኣክል ኣብዚ ከይደኸምኩ ከይሰልቸወኒ ኣቢለ ኮይኑለይ ከኣ ማለት እዩ። ትርጉም ሕብርታት መቸም ከም መጠን ረብሖኦምን ዕምቆቶምን ንኽትገልጾ ይኹን ንኽትትንትኖ ሕርብት ዝበለ እዩ። እቲ ምንታይ፣ እቲ ብፍልልያቶምን ሕብረቶምን ኣብ ኣዒንቲ ዝፍጠር ነጸብራቖምን ናብ ኣእምሮ ብዝበጽሕ መልእኽቲ ዝፈጥሮ ባህታ ወይ ድማ ብኣንጻሩ ጽልኣት ንባህሪ ንኹሉ ትርኢቱ ንኸተስተማቕሮን ክነብሮን ብኡ ኣቢሉ ኸኣ ህይወትና መለሳ ዘለዋን ስለ ዝገብር። እዚ ከምዚ ዝኣመሰለ ፍሉይነት ከኣዩ ንሕብርታት ዓሚቕ ዝምስጢሮም ኣገደስቲ ህያብ ተፈጥሮ ዘብሎም። ኩሉ ምስጢራት ህይወት ይኹን ባህሪ ኣብ ሕብርታት እዩ ዝውከል ዝብል እምነት ዘለዎም ኣህዛብ እውን ኣይሰኣኑን። ዳዊት ህዝቡ ተኻፋሊ መቐረት ሕብርታት ምእንቲ ክኸውን ክመራመር ዝጀመረ። ሕብርታት እቶም ፕራይመሪ ከለርስ ቀይሕ፣ ብጫ፣ ጸሊም ዋላ ሰማያዊ እንድዮም። ሕጂ እተን ኣነ ረኺበየን ዘለኹ ዛጊድ ብጫን ቀይሕ ረኺበ ኣለኹ። ቀይሕ ሕጂ ንኽትሪኦ እዚ ሕጂ ንሕብሪ ክኸውን ኢልካ እውን ኣይትሓስቦን ከማን ኣይትግምቶን። ግን ምስ ተጠሓነ ሕብሩ እንዳደመቐ እንዳደመቐ እንደገና ምስ ተጠሓንካዮ እውን እንዳደመቐ እንዳደመቐ ፓውደር ምስ ኮነ ኸዓ ኣዝዩ ቀይሕ እዩ ዝመጽእ ማለት እዩ። ሕጂ እቲ ቀይሕ ዝውንኖ ቦታ ኢና ኸዓ በጺሕና ዘለና ማለት እዩ። ንሕና እውን ነቲ ሓመድ ክንሪኦን ዘለዎ ቦታ ክንፈልጥን ካሜራና ኣዋዲድና ናብቲ ቦታ ኣምሪሕና። ድሕሪ ናይ ዝተወሰነ ደቓይቕ ጉዕዞ ኣብ ከባቢ ማዕዶ መረብ ሩባ ሰማ ሩባ ኣብ ዝተባህለ ቦታ ምስ በጻሕና ቀይሕን ብጫን ዝውንን ሕብሪ ሓመድ ጎፍ በለና። ዳዊት ኪዳነ ይበሃል። ኣብ ንኡስ ዞባ ድባርባ ዓዲ ሎጎ ኣብ ትበሃል ዓዲ ተወሊዱ። ዕድሚኡ ንትምህርቲ ምስ ኣኸለ፣ ካብ ቀዳማይ ክሳብ 11 ክፍሊ ኣብ ድባርባ ድሕሪ ምክትታሉ ናብ ሳዋ ኣምሪሑ። ዳዊት ኣባል 18 ዙርያ ሃገራዊ ኣገልግሎት እዩ። ኣብዚ ሕጂ እዋን ከኣ ኣብ ኩባንያ ህንጻ ብድሆ ሃገራዊ ግቡኡ ኣብ ምፍጻም ይርከብ። እቲ ካብ ደገ ዝመጽእ ሓመድ ምስ ረኣኽዎ፣ ንዑ ክመሳሰል ዝኽእል ከባቢታት እየ ኣጽኒዐ። ኣብ ዓዲ ሎጎ ጥራይ ደይኮንኩ እውን ኣብ ኩሉ ከባቢታት እየ ሃሰው ድብል ነይረ። ደሓር እቲ ኣነ ዝሰርሖ ስራሕ ከኣ ምስ ኩባንያ ህንጻ ብድሆ እየ፣ ከምቲ ኣቐዲመ ዝሓበርኩኻ ናይ በረኻ ስራሕ ስለ ዝነበረ፣ ኣብ ዝተፈላለየ ብስራሕ እንቀሳቐስ ነይረ። ዝተፈላለየ ሓመድ፣ ዋላ እቲ ባሕሪ ናይቲ ስራሕ እውን ናይ ማሽነሪ ስራሕ ስለ ዝኾነ፣ ዋላ ክትተብል ዝቃወመካ ሰብ የለን። ዋላ እውን ናጻ ኮንካ። ሕጂ ብሰፊሕ እውን ኣብኡ እየ ረኺበ። ብፍላይ ሕጂ እታ ቀያሕሲ ዳርጋ ኣብ ካልእ ኣይረኸብኩን ክብለካ ክእል እየ ከምኣ። መሰረትን ምንጭን ህይወት ንህይወታውያንን ባህርን ምዃኑ ዝተፈልጠ እዩ። ንባህርን ከባብን ብዝግባእ ፈሊጥካን ተረዲእኻን ምስ እትጓዓዝ ከኣ፣ ንጸጋታቱ ናብ ረብሓትካ ንምውዓሉ ዝኸብድ ነገር የብሉን። ካብዚ ሓቂ እዚ ብምብጋስ ከኣ እዩ ዳዊት ንፍልልያት ዓይነት ሕብርታት ኣሕቢሩ ኣብ ረብሓ ዝውዕል ተወዳዳሪ ሕብሪ ንምስራሕ ሓመድ ዓዱ ዝመረጸ። እወ፣ መጀመርያ ከምዛ ትሪኣ ዘለኻ ይኹዕታ ማለት እዩ። ድሕሪ ምኹዓት ብዝጥዕመኒ መገዲ ተሰኪመ ድየ ዋላ ብመኪና ድዩ ዋላ ብኣድጊ ጽዒነት ናብቲ ክጥሕነሉ ዝኽእል መገዲ እየ ወስድ ማለት፣ ንገዛ ወስደ ማለት እዩ። መጀመርያ ሕብሪ ክሰርሕ ከለኹ ምስ ጻዕዳ ሕብሪ እየ ድሕውስ። ብጻዕዳ ቀለም ገረ እየ ድሰርሖ ነቲ ሕብሪ ማለት እዩ። ሕጂ ኣብቲ ዓቐናት እቲ ጻዕዳ ቀለም ከዓ ካልሽየም ካርቦኔት ዝበሃል ባእታ እዩ። ካብኡ ምስኡ ሓዊሰ እየ ድሰርሖ ማለት እዩ። ሕጂ ኣብቲ ዓቐን ናቲ ብኡ ስታይል እናኸድኩ ናቱ ሕብሪ ደለኽዎ ሕብሪ የውፅእ ማለት እዩ። ወዲ ሰብ ተፈጥሮ ክልውጥ ደኣ እምበር ደድሕሪኡ ክኸይድ ኣይተፈጥረን። እዛ ጥቕሲ ነዚ ክንዕዘቦ ዝጸናሕና ብልክዕ ትገልጽ እያ። ኣብ ከባቢኻ ዝርከብ ነገራት ናብ ረብሓኻ ንምውዓል ገለ ካብዛ ጥቕሲ ክንርዳእ ንኽእል። ሕብሪ እውን መበገሲኡ ካብ ባህርያዊ ነገራት ዝምስራሕ ብምዃኑ መንእሰይ ዳዊት ዝተጠቕመሉ እውን ህያው ኣብነት ናይዚ ቦታ እዩ። ነቲ ብዓቕሙ ዝወሰዶ ተበግሶታት ኣብ መዓላ ከውዕሎ ምኽኣሉ ሰናይ ተበግሶ እዩ። ብሓባር እትሰርሖ ስራሕ ውጽኢቱ ዓወት እዩ። ሰምሃር በዓልቲ ቤቱ ንዳዊት እያ። ኣብ ኩሉ ስራሓቱ ካብ ጎኑ ከይተፈለየት ትተሓጋገዞን ሓሳባት ተካፍሎን። ብዘይካዚ ገለ ካብ ተጠቀምትን ነበርትን ናይቲ ዓዲ ዝኾኑ ኣቦይ ቀሺ ሕሩይ ሃብተን ኣቶ ኣብርሀ ክፍላይን ንተበግሶኡን ሓሳባቱን ብፍሉይ እዮም ዘድንቕዎም። እዚ ደኣ እሞ ናይ ምስምዑስ ፍሉይ ነገር እዩ። ከምዚ ዝመስል ዕድል እጋጠሞ እዩ፣ ግን ከኣ እግዚኣብሄር መርሐሎ ኣየላን። ሕጂ ግን ብግብሪ ከምዚ ምስ ረኣኹ እንሆ ለዚ ገዛ እዩ ከምዚ ገይሩ ምስ ለኸዮ ንምግራም እሞ እንታይ ክብሎ እየ? ገሪሙና ኣሎ። እቲ ሓመድ ሓመድና፣ እቲ ምድሪ ምድርና ምሳና እውን ነይሩ። ግን ንዕኡ እንታይ ተውህቦ ወይ እንታይ ዕድል ሂብዎ እግዚኣብሄር ኣምላኽ እንታይ ገሊጹሉ ክንፈልጥ ኣይንኽእልን። ብጣዕሚ ይገርመናን ንሕጎሰን ኣለና። ኣዝዩ ጽቡቕ ይስማዓኒ። ስለምንታይ በለኒ፣ እዚ ካብ መሬትና፣ እዚ ሕብሪ እዚ ኣቃሚሙ ስለ ዝረኸበ ብጣዕሚ ደስ ኢልኒ። ኣነ ብዙሕ ሕብርታት ኣብዚ ገዛ ይጥቀም እየ፣ ግን ካብኡ ዘይሰንፍ ዝበለጸ ኮይኑ ረኺበዮ። ስለምንታይ ብማይ ኣይብጽበጽን እዩ፣ ኣይከይድን እዩ፣ ብጸሓይ እውን ኣይሃስስን እዩ። ኣዝዩ ጽቡቕ ኮይኑ ረኺበዮ። ዓለምና በጺሓቶ ዘላ ጥርዚ ምዕባለ ቴክኖሎጂ ልክዕ ብኸምዚ ዳዊት ኣካይድዎ ዘሎ ምርምርን ጻዕርን ብዘካየዱ ውልቀ ሰባት እዩ ቅድሚ ክውን ምዃኑ ዝሓቶ ጻዕሪ ከቢድ ጥራይ ዘይኮነ፣ ክሳብ ናይ ህይወት ዋጋ እውን ዝሓትት ምዃኑ ኣብ ታሪኽ ተራእዩ። ስለዚ ፈተነን ዓወትን መንእሰይ ዳዊት ብመጠንን ዓይነትን ምስቶም ብደረጃ ዓለም ናይ መሃዝነት ተፈላጥነት ዝረኸቡ ሰባት ኣይወዳደር። ብመንጽር እቲ ዘለዎ ደረጃ ትምህርትን ቀረብ ኣቑሑን ግን ኣብ መጻኢ ክህልዎ ዝኽእል ተራ መዘና የብሉን እሞ ሃየ ተመራመር ንብሎም። እወ፣ ሕጂ እንታይ ድየ ክብል ደልየ መሲልካ፣ ኩሉ ግዜ ተስፋ ደይ ምቑራጽ ማለት እዩ። ቀዳማይ ነገር፣ ሓደ ሰብ እንድሕር ደኣ ተስፋ ድቆርጽ ኮይኑ፣ ኣብ ድኾነ እውን ክበጽሕ ኣይክእልን እዩ ማለት እዩ። ክገብር እየ ድበለ ኸኣ ድዓግቶ የብሉን። ድሕር ደኣ ክገብር እየ ኢልካ ሓሊንካ እሞ ኸኣ ተስፋ ከይቆረጽካ ሰሪሕኻዮ ኸኣ ኣብ ህዝቢ ድኾነ ሰብ ተስፋ እንድሕር ከይቆረጸ ንሓደ ነገር ዓጢቑ ሒዝዎ ኣብ ድብጻሕ ከም ዝበጽሕ እየ ድኣምን። ኩላህና ኸኣ በብደለና፣ እዚ ሃገርናስ ብደይ ቀልዓለም ሃብታም ሃገር እዩ ማለት እዩ። እንድሕር ደኣ በብዓቕምና ከም ዝፈትሽናዮ ብዙሕ ነገር ክንረክብ ንኽእል ኢና። ስለዚስ ተስፋ ዘይምቑራጽ።